ዓለም ብምዃን መደባትና ተከታተሉ ዘለኹም ክቡራት ሰማዕትና ንሎሚ ዝበልናዮም ዕለታዊ ዜና ኣዳሊና ኣለና መገሳልኩም ምሳና ክኸውን ብኽብሪ ንዕድል ኤርትራ ምዕቡላት ድሮናት ስራሓት ናይ ቱርኪ ከም ዝተረከበት ሓበሬታ ተዘርጊሑ ይርከብ ኣብ ዝሓለፈ መዓልታት ዓባይ መርከብ ናይ ቱርኪ ናብ ወደብ ባፅዕ ከም ዝኣተወትን እታ መርከብ ሒዛቶ ትርከብ ዘላ ዕጥቅን ኣፅዋርን ድሮን ክኸውን ተኽእሎ ከም ዘለዎ መራኸቢታት ዓለም ኣብ ዜናታትን ጸብጺበን ምስ ናይ መራኸብ ዝከታተል ትካል እዛ ኤርትራ ወደብ ባፅዕ ኣትያ ዘላ መርከብ ናይ ቱርኪ ካብቲ ድሮናት ዘፍሪ ትካል ከም ዝተበገሰት ኣብ ሓበሬቱ ጠቒሱ ይርከብ እዚ ካብ ቱርኪ ንኤርትራ ድሮናት ከም ዝሸጠትላን ኤርትራ ከዓ ከም ዝተረከበትን በዚ ሓበሬታታት ኣቢሉ ጸብጻባት እናወፀ ይርከብ እዚ ድማ ንስርዓት ብልጽግና ሰንባዲ ኮይኑ ከም ዘሎ ተገሊጹ ብልጽግና ድሮናት ኣለኒ ነፈርቲ ኩናት ኣለኒ ብምባል ንዝሓለፈ 2 ዓመታት ኣብ ልዕሊ ህዝብን መንግስትን ኤርትራ ብሰበብ ባሕርን ኣፍ ደገ ባሕርን ፈኸራታት ከካይድ ዝጸንሐ ስርዓት ምዃኑ ከምዚ ዓይነት ዜናታት ሰሚዑ ክሰናበት ድማ ግድን እዩ ኣብዚ ሕጂ እዋን ኤርትራ እቲ ዘበናዊ ዝበሃል ወታደራዊ ቴክኖሎጂ ኣጽዋራትን ኣብ ኢዳ ይርከብ ከምቲ ስርዓት ብልጽግና ዝገብሮ ኤርትራ ረአዩኒ ስለዘይትብል ግን ሰበስልጣን ሰልፊ ብልጽግናን ወታደራውያን ኣዘዝቶምን ኤርትራ ዓቕምታት የብላን እናበሉ ክፍክሩ ወግሐ ፀብሐ እዮም ዝረአዩ ዝሓለፈ 5 ዓመታት ሰበስልጣን ኣብ ክልል ትግራይ ዝነበረ ወታደራውያን ኣዘዝትን ኤርትራ ዓቕሚ የብላን ብምባል ብዕብዳና ኣብ ኤርትራ ምስ ወፈሩ እንታይ ዓይነት ኩነታት ከም ዘጋጠሞም እዞም ሕጂ ዘለው ናይ ስርዓት ብልጽግና ወታደራውያን ኣዘዝቲ ክመሃሩ ኣይከኣሉን ትማል ምሸት ኢራን ናብ እስራኤል ዘንጠረቶም ሚሳኤላት ኣብ ቴክኖሎጂ ሚሳኤል ዘለዋ ላዕለዋይነት ዘርኢን ንመከላኸሊ ኣየር እስራኤልን ኣሜሪካን ብድሆ ዝፈጠረን ምዃኑ ዓለም ለኸ ተንተንቲ ይገልጸለው እቶም ዝተተኮሱ ሚሳኤላት ሃይፐርሶኒክ ዝተባሃሉ ቁልጣፍኦም ካብ ድምፂ ብሓያል ዕፅፊ ዝፈጥኑን ብምዃኖም ንምዕጋቶም ኣጸጋሚ ከም ዝነበረ ተገሊጹ ዓበይቲ ሚድያታት ዓለም CNN ኣልጀዚራ ከም ዝሓበርዎ እዚ መጥቃዕቲ እዚ ኢራን ኣብ ማእኸላይ ምብራቕ ዘለዋ ስትራቴጂካዊ ዓቕሚ ንምርኣይ ዝገበረቶ እዩ እስራኤል ሓለዋ ኣየር ኣሜሪካን ንመብዛሕትኦም ሚሳኤላት ከም ዘፈሸሉ ወይ ገልጹ እኳ እንተሃለው ገሊኦም ሚሳኤላት ግን ዕላምኦም ከም ዝሃረሙ ጸብጻባት ይሕብሩ እዚ ፍጻመ እዚ ነቲ ኣብ መንጎ ሰለስቲአን ሓይልታት ዘሎ ወጥሪ ናብ ዝለዓለ ደረጃ ሰቒልዎ ከም ዘለውን ይግለጽ እዚ መጥቃዕቲ እዚ ንወታደራዊ ሚዛን ሓይሊ ማእኸላይ ምብራቕ ዝቐየረን ኢራን ዝኾነ መጥቃዕቲ ንምምካት ጸረ መጥቃዕቲ ንምፍጻምን ዘለዋ ድልውነት ዘርኢ እዩ እዚ ከምዚ ኢሉ እናሃለወ ፕረዚዳንት ዶናልድ ትራምፕ መጻቦ ሆርሙዝ ቅድሚ 48 ሰዓታት እንተዘይተኸፊቱ ኣሜሪካ ንመወንጨፊ ሓይሊ ኤሌክትሪክ ኢራን ክትድምስሶ እያ ክብል ገሊጹ ኢራን ብወገና ከምኡ እንተደኣ ኮይኑ ኣብ ልዕሊ ማእኸላይ ምብራቕ ዝርከብ ምስ ኣሜሪካ ምትእስሳር ዘለዎም ኩሎም ትሕተ ቅርጺ ፀዓት ሕነኸም እትፈዲ ኣጠንቂቓ ትርከብ እቲ ሓደገኛ ዝበሃል ዘሎ ግጭት ኣብ ሳልሳይ ሰሙን ኣብ ክንዲ ዝዝሓል እናተጓሃረ ይኸይድ ኣሎ ስዑድ ዓረብን ኢሚራትን ሎሚ ንግሆን መጥቃዕቲ ባለስቲክ ሚሳኤል ከም ዝዓገታ ይገልጻ ኣብ ደቡብ እስራኤል ድሕሪ ዝተፈጸመ መጥቃዕቲ ኢራን ልዕሊ 160 ሰባት ከም ዝቆሰሉ ኣገልግሎት ህጹጽ ረድኤት ሓቢሩ ኢላማ እቲ መጥቃዕቲ ካብ ከተማ ዲሞና 13 ኪሎ ሜትር ርሕቐት ዝርከብ መሳለጥያ ኒኩለር ከም ዝኾነ እዩ ዝንገር ዛጊት ኣብቲ መሳለጥያ ዝበጽሐ ጉድኣት እንተሎ ንጹር ኣይኮነን ብተወሳኺ ኣብ ደሴት ዲያጎ ጋርያስ ኣብ ህንዳዊ ውቅያኖስ ኣብ ዝርከብ ሓበራዊ መደበር ዓባይ ብሪጣንያን ኣሜሪካን ኢራን መጥቃዕቲ ከም ዘካየደት ተገሊጹ ዓለምና ብሰንኪ ልፍንታውያን ሓይልታት ኣሜሪካን እስራኤልን ኣብ ልዕሊ ኢራን ዝኸፈትዎ ደማዊ ኩናት ዓብዪ ዋጋን ከቢድ መስዋዕትን ትኸፍል ከም ዘላ ሚስጥር ኣደባባይ እዩ ሓደ ኣባል ኮንግረስ ኣሜሪካ ኣብ ሳልስቲ ዘስፈሮ ጽሑፍ ከምዚ ይብል ቅድሚ 23 ዓመት ጆርጅ ደብልዩ ቡሽ ኣብ ኦቫል ኦፊስ ኣብ ዝገበሮ መደረ ኩናት ኢራቅ ምጅማሮ ኣፍሊጡ ነይሩ ኣብ ዝስዕቡ ዓመታት 4492 ኣሜሪካን ኣባላት ሰራዊት ተቐቲሎም 32292 ድማ ቆሲሎም ብውሕዱ 200,000 ንጹሃን ዜጋታት ኢራቅ ሞይቶም ዝስዓበ ሰብኣዊ ቅልውላው ድማ ኣዝዩ ልዑል ነይሩ ኣሜሪካ ፈጺማ ከካየድ ኣብ ዘይነበረ ኩናት 9 ዓመታትን 3 ትሪልዮን ዶላር ኣባኺና ኣብ ዝሓሶት እተመስረተ ኩናት ብዝሃርፎ ዓቀባውያን ፖለቲከኛታት ዝተደፋፍአን ብወጻኢታት ተራ ህዝቢ ዝተሸፈነን ኩናት እቲ 3 ትሪልዮን ዶላር ኣብዚ ሃገር እንታይ ክገዝእ ከም ዝነበረ እምሕሰብዎ ኣብ ኣሜሪካን ኣብ ህዝብናን ኣብ ዓለም ዘሎ ቦታን ኣተኲርና ክነሕልፎ ንኽእል ዝነበርና 10 ዓመታት ካባና ዝተመንጠሉ ኣባላት ሰራዊትና ክነብርዎ ይኽእሉ ዝነበሩ ህይወት ሕሰብዎ ገናኸ እቲ ፕረዚዳንት ናብ ኩናት ሸሚምና ሕጂ እውን ካልእ ብዙሕ ዋጋ ዘኽፍል ዓዘቕቲ ኣብ ማእኸላይ ምብራቕ ኣነ ንኩናት ኢራቅ ብምቅዋም ድምፂ ሂበ ነይረ ንግጭት ምስምስ ንምፍጣር ኢሉ ንኣባላት ኮንግረስ ንመረፅትን ብማዕረ ከም ዝሕሱ እፈልጥ ነይረ ብርግጽ እውን ሓስዮም እዮም ሕጂ ድማ ኢራን ካልአይቲ ኢራቅ ናይ ምዃን ትርኢት ትሕዝ ኣላ ሓደስቲ ሓሶታት ሓደስቲ ደም ዝፀምኡ ፖለቲከኛታት ሕጂ እውን ብወጻኢታት ስድራ ቤት ኣሜሪካ ዝጥወሩ ትማሊ ትራምፕ ንዘሳወሮ ኩናት መዓላት ዝኸውን ተወሳኺ 2
$300 ቢልዮን ከም ዝደሊ ሰሚዕና እዚ እውን ዝተሰምዐ ኮንግረስ ፔንታጎን ካብቲ ኣብ ባጀት ዝተሓተተ ንላዕሊ ተወሳኺ ገንዘብ ድሮ ምስ ሃበ እዩ ይኣክል ክበሃል ይግባእ ካብ ዝሓለፈ ጌጋ ንምምሃር ሕጂ እውን ግዛ ኣይረፈደን ነዚ ዕብዳን ደው ኣብልዎ ወታደርና ናብ ሃገሮም ይመለሱ ነዚ ኩናት ደው ኣብልዎ ክብል ኣባል ኮንግረስ ጂም ኤምሲጎበርን ኣብ ጽሑፍ ኣስፊሩ ዝኸበርኩም ተዓዘብትና ንሕጂ ዝበልናዮም ዜናታት ኣብ ዝዛዚምና ኣለና ኣብ ዘለኹም ሰናይ ግዜ እንዳተመነና ኣብ ዝቕፅል ቪድዮታት ክበጽሓኩም ሳብስክራይብ ዘይገበርኩም ሳብስክራይብ ክትገብሩ ብኸብሪ ንዕድም